ምዕራፍ 13 አብራምን ሎጥን ከም ዝተፋላለዩ አብራም ከኣ ምስ ሰበይቱን ምስ ኩሉ ጥሪቱን ካብ ግብፂ ወፂኡ ናብ ነጊብ ከደ ሎጥ እውን ምስኡ ኸደ አብራም ከኣ ብኸብትን ብብሩርን ብወርቅን የመና ሃብታም ነበረ ካብ ነጊብ ተላዒሉ ክሳዕ ቤተል ናብታ ቅድም ኣብ መንጎ ቤተልን ጋይን ድንኳን ተኺሉላ ዝነበረ ቦታ በጽሐ ንሳ ኸኣ እታ ቅድም መሰዊ ይሰርሕላ ዝነበረ ቦታ እያ ኣብኣ አብራም ስም እግዚአብሔር ጸውዐ እቲ ምስ አብራም ዝኸደ ሎጥ ድማ መጓሰ ኸፍትን ኣባጊዕን ድንኳናትን ነበሮ ጥሪቶም ብዙሕ ስለ ዝነበረ ድማ ምድሪ ጸበቦም በዚ ምኽንያት እዚ ብሓደ ክነብሩ ኣይከኣሉን ኣብ መንጎ ጓሶት ከፍቲ አብራምን ጓሶት ከፍቲ ሎጥን ባእሱ ኾነ በቲ ዘመኑቲ ከነዓናውያንን ፈሪዛውያንን ኣብታ ምድሪ ይቕመጡ ነበሩ አብራም ከኣን ሎጥ ንሕና ኣሕዋቲና እሞ በይዛኻ ኣብ መንጎይን ኣብ መንጎኻን ኣብ መንጎ ጓሶተይን ኣብ መንጎ ጓሶትካን ባእሰይኹን ኩላ ዛ ምድሪ እዚኣ ኣብ ቅድሜኻ ዶ ኣይኮነትን ዘላ ደጊም ካባይ ተፈለ ንስኻ ናብ ጸጋም እንተኸድካ ኣነ ናብ የማን እኸይድ ንስኻ ናብ የማን እንተኸድካ ድማ ኣነ ናብ ጸጋም እኸይድ በሎ ሎጥ ከኣ ናብ ዙርኡ ቆላሕ እንተበለ ኩሉ እቲ ናብ ዞዓር ዝወስድ ጎልጎል ዮርዳኖስ ከም ገነት እግዚአብሔር ከም ምድሪ ግብፅን ማይን መሊእዎ ከም ዘሎ ረአየ ሽዑ ሎጥ ንኹሉ ጎልጎል ዮርዳኖስ ስለ ዝመረጸ ናብ ምብራቕ ኣቢሉ ተጓዓዘ አብራምን ሎጥን ከኣ ተፈላለዩ አብራም ኣብ ምድሪ ከነዓን ተቐመጠ ሎጥ ድማ ኣብተን ኣብቲ ጎልጎል ዘለዋ ከተማታት ተቐመጠ ድንኳኑ ከኣ ኣብ ጥቓ ሶዶም ተኸለ ሰብ ሶዶም ግና ሕሱማት ኣብ ቅድሚ እግዚአብሔር የመና ኩፉኣትን ሓጢአተኛታትን ነበሩ ሎጥ ካብኡ ምስ ተፈለየ ድማ እግዚአብሔር ንአብራም ዓይንኻ ቆላሕ ኣብል እሞ ካብዛ ዘለኻያ ቦታ ንሰሜንን ንደቡብን ንምብራቕን ንምዕራብን ኣቢልካ ጠምት እዛ ንስኻ ትሪኣ ዘለኻ ኩላ ምድሪ ንኣኻን ንዘርእኻን ንዘለኣለም ክህበካ እየ ንዘርእኻ ድማ ከም ሕፃ ምድሪ ከብዝሖ እየ ሕፃ ምድሪ ክቆፅር ዝኽእል ሰብ እንተልዩ ዘርእኻ እውን ክቆፀር እዩ ተስእ እዛ ምድሪ ንኣኻ ክህበካ እየ እሞ ንውሓታን ግፍሓታን ኪዳበሎ አብራም ድማ ድንኳን ኣልዒሉ ናብቲ ኣብ ኬብሮን ዘሎ ዓበይቲ ኣእዋም መምረይ መጺኡ ተቐመጠ ኣብኡ ድማ ንእግዚአብሔር መሰዊኢ ሰርሐ